ገሊኣትኩም ባሚት ግበርዋ በጃኹም። ሕራይ፣ ጽቡቕ። መቸም ብዝኾነ እንታይ ይብሉ መሲልኩም? ማንቲለሲ ዘሊላ ዘሊላ ናብ ባይታ እዩ። ተረዲኦም ኣለኹም? ሰብ ክዘልል ይኽእል እዩ፣ ክጎይ ይኽእል እዩ፣ ግን ኣዋድቓ የጸብቐሎም። ደሓና ንሕና ዝኾነ ነገር ክሳይ የብልናን። መጀመርያ ኣነሲ ኣብዚ ጆን ብላክ ንዓኹም ሳፖርት እየ ዝገብረኩም ነይረ እምበር ኣብ ዝኾነ ነገር ኣይኮንኩን። ኣብዚ ኣሎ ሕጂ ኣብዚ ቪድዮ ከርእየኩም እኽእል እየ እንድሕር ግዜ ተሂብካኒ። ኣነ ኣብ ህይወተይ ትማል ነቲ ቅድሚ ሕጂ ዝግበር ዝነበረ ነዚ ናይ 20 ነገር ደሓን ከም ኣሕዋት መጠን እየ ተቐቢለዮ ነይረ። ግን ትማል ምስ ረኣኽዎ ግን ሰንቢደ ልበይ ቃደስ ገይሩ። ጎደራ ዝበሃል ኣብዚ ካብ ፌስቡክ ማለት እዩ። ካብ ፌስቡክ ኣብ 2018 ኣትሒዝና ጸረ ክርስትና ድሰብኽ ትማል በቃ ነዚ ክርስትና ከምቲ ዘየለ እዩ ዘዋርዶ ሰብ እዚ። ኣብኡ ትማል ሓቒፎሞ ምስ ረኣኹ ግን ገሪምኒ። ተረዲእካኒ ኻ? እዋ ናይ ኣስላምን ናይ ክርስትያን እንዳበልካ ሕጂ ከምኡ ክትብሉ ኢኹም፣ ርኹስ ዲያቆን ገለ ክትብሉ ኢኹም። ኖ፣ ክረክስ እየ። ንስለ ባህለይ፣ ንስለ መንነተይ፣ ንስለ ሓቅነተይ ምርካስ ይሕሸኒ። ተረዲእካኒ ኻ? ኣዋልደይ ዘጸርፍ፣ ኣዋልደይ ዘባላሹ፣ ተረዲእካኒ ኻ? እሱ ኢና። ስለዚ ድልየትኩም ክትብሉ ትኽእሉ ኢኹም። I don't care፣ ንዓይ ጉዳይ ኣይኮነን እሱ። ግን ንሓደ ጸረ ሕብረተሰብ፣ ጸረ እምነት ንዝኾነ ሰብ ኣምጺኻ ክትሓቁፍ እንኮለኻ፣ ንዓና ከም ኣንሕና ዓሌታውያን ኮይና ኣይንፈልጥን ኢና። ተረዲእኩም? ኣንሕና ንፋቐር ኢና። እዚ ብርጌድ ንሓመዱ ብሕልፊ ናይ ዓለት 16 ዝተገብረ ዝጎስጎስናሉ ምኽንያት የብልና። ጎስጒስና ንዕመታ ኣኮቡ ገለ ኢልና በፍንጩ ዝወጠጥናዮ ምኽንያት የብልና። ዕለት 16 ከምዚ ጉባኤ ኣለና፣ ናይ ጀርመን ካልኣይ ጉባኤ ተባሂሉ ኩሉ ሰብ ከዓ መፂኡ ተኣኪቡ ጉዳዩ ከዓ ገይሩ ወጢጥና በቃ ንዓ ኣፈወርቂ ጎስጉሰልና፣ ንዓ ጉዐይ ጎስጉስልና፣ ንዓ ወዲ ሓጂ ጎስጉሰልና ኢልና ዘምፃናዮ ነገር የብልና። ንሕና ሓቃውያን ኢና፣ መትከላውያን ኢና፣ ሃገራውያን ኢና። ከዓ ሃገር ከዓ ንሕና ብሃገር ኢና ንሓስብ፣ ብዓሌት ሓሲብና ኣይንፈልጥ ኢና ንሕና። ሕጂ ንዓና ከም ዓሌታውያን ክትገብሩና ወይ ናይ ኣውራጃዊ፣ ኖ፣ ኣነ ወዲ ሓማሴን እንድየ ትርእዩኒ ዘለኹም። እንታይ ክገብር ደኣ ከይደ ውዳ ንባዕሉ ኣቦ ወንበር ናይ ብርጌድ ንሓመዱ ናይ ጀርመን ተመሪጹ ዘሎስ ወዲ ሓማሴን፣ ኢሳያስ ወዲ ሓማሴን። ንምንታይ ናይ ዓሌታዊ ዘይከውን? ካበይኩም ተምጽዎ ዘለኹም ጽንጽዋይ እዚ? ስለዚ እቲ ፖለቲካ መይትኩም እዩ። እቲ ሓቅኻ ክንዛረበሉ ኢና። ኣዴታትና እንድሕር ዳ ብኣውራጃ ኣነ ጆን ሕጂ ኣፍቅደለይ ዝኾነ ነገር ክሳይ ከይትብልኒ ጆን ንዓይ ኣነ ሓቂ ክዛረብ ከኣ ኣነ ሓቂ ሓቂ ተርትሮ እዩ ዝመጻኒ። ኣንሒና ኣዴታትና ተደፊረን ኣይፈልጣን እየን ብግዜ ጀብሃ። ኣብ ኣኮለኩዛይ ከይዳ ስዋ ናይ ኣዴታትና ኣይተደፍአን፣ ኣብ ሓማሴን መጺኡ ስዋ ኣዴታትና ኣይተደፍአን። ስዋ ኣዴታትኩም ዝተደፍአ ኣብ ማእከል ዓድኹም እዩ። ኣዴታትኩም ዝተደፍራ ብጀብሃ ኣብ ማእከል ዓድኹም እዩ። ዋ ንመን ኢኹም ሕጂ ንስኹም ሲ ፍሉያት ሃገራውያን ኮንኩም ገለመለ ተጋሩ ዲኹም? ጉዳይና ኣይኮን። ኣንሕና ክንምስርታ ንደሊ ኤርትራ ብትግራይ ጸልኢ ናይ ትግራይ ጌርና ክንምስርታ ንደሊ ኤርትራ የብልናን። ኖ እዚ ወላ ሓንቲ ነገር ኣነሲ ከምዚ ክሳይ ገለ እዩ ዝመስለኩም ጆን። ሕጂ እቲ ግዜ ከይትሕፅረለይ እንደ ዝፈርሕ ዘለኹ ናፃ ኮይነ እንድሕር ክዛረብ ትኽእል ተኮይነ ረጊአ ክዛረብ። ና ክንወርደልካ ወዲ ሓጎስ ሓወይ ወይ ከዓ ሕልፈና። ኣረ ሓንሳብ ሕጂ ኣብዚ ንሕና ኖ ምስ ናተይ ግዜ ዘሎ እዩ። ዳሕና ወዲ ሓጎስ ዶክተር መብሎ ብዘይቀልዓለም ዝበለካ ዳሕና ሕጂ እንታይ ኢና ክንብል ዘለና? ኣንሒና ትማል ትማል ነዚ ሓውኻ ንዋዜማ ብዋዜማ ጌርኩም ምሽቃጥኩም ንዓይ ከም ሰመረ የሕዝነኒ፣ የንብዓኒ፣ የብክየኒ። ወላ ሓንቲ ነገር ክብለኩም ኣይክእልኒ። ተረዲኦም ኣለኹም? ሓውኹም ክሒድኩም ቀተልቲ ሓውኹም እቲ ቀንዲ እዚ ጎደራ ዝበሃል ኣብ ዘሎ ጆን ብላክ ኣብዚ ከርእየከ ቀንዲ ከሳሲ ናይ ዋዜማ እሱ እዩ እዚ ጎደራ ዝበሃል። ትማል ግን ሓቒፎሞ ውዒሎም። ብጣዕሚ እዩ ዘሕዝን። ቀንዲ እሱ ቋንቋ ይኽእል እዩ ተባሂሉ እዩ እሱ ኣብኡ ገባርን ሓዳግን ዘሎ። ትማል ግን ኣብ ማእኸል ዳሶም ውዒሉ። ዋ ስለዚ ትማል ትማል ሓደ ብርጌድ ንሓመዱ መዓኮር የብሉ፣ ርእሲ የብሉ፣ ዓይኒ የብሉ ዝብለካ ዝነበረ ሰብ ሓቒፍካ ንሓደ ሎሚ ትማል ጆን ብላክ ድዩ ወይ ከዓ ወዲ ሰላም ድዩ ወይ ከዓ ካልእ ምሳኻ ዋጋ ዝኸፍል ዝነበረ ግን ከም ጸላኢ ጌርካ ምቕማጥ ከመይ እዩ ከኺደና ንሕና? ስለዚ ርኢናኩም ኢና፣ ኣካይዳኹም ፍሉጥ ነገር እዩ። ትበጽሕዎ ተሃልዩኩም ጸገም ዘለዎ ኣይኮና። ንሕና ግን ዓሌታውያን ኣይኮናን፣ ኣውራጃውያን ኣይኮናን። ንሕና ብህዝብና ኢና ንሓምም። ሰብ ብህዝቢ እዩ ዝሓምም ብምሉእ ኣብ ዘሎ ኣብዚ ብርጌድ ንሓመዱ። ስለዚ እንድሕር ዳ ብኣውራጃ ተወዲብኩም፣ እንድሕር ዳ ወፅዓ ናይ ኣውራጃ ተሃልዩኩም፣ ንሕና ፍሪ ሰራየ ክንብል ኢና እንድሕር ከምኡ ኢኹም ትገብርዎ ዘለኹም። እሱ ግን ኣይኮነን ንዓና ፀገምና። ንሕና ሓደ ስርዓት ኣሎ፣ ሓደ ዕንቅርቢ ዝኾነ ስርዓት ኣብ ዓዲ ሃሎ ዝተቐመጠ ኣለና። ህዝብና ዝበልዕ ዘሎ ከይተፈለጠ ደም ሰብ ዝሰቲ ማለት እዩ። ንዕኡ ከመይ ጌርና ነፍርሶ፣ ከመይ ጌርና ነውፆ፣ ህዝብና ብኸመይ ብሰላም ይነብር፣ ሓንቲ ዲሞክራሲያዊት ዝኾነት ኤርትራ ሓጋጋ ኣካል ዘለዋ፣ ፈራዳ ኣካል ዘለዋ፣ ሓጋጋ ኣካል ዘለዋ ኤርትራ ክንፈጥር ዳ እምበር ኣነ ፀገም ናይ ኣውራጃ የብለይን። ኣነ ከም ሰመረ ትፈልጡኒ ኢኹም፣ ቀጻሊ ብትግርኛ እየ ዝሓስብ ኣነ። ትረዲኦም ኣለኹም። እቲ ሕብረተሰብ ትግርኛ ዝበሃል ወዲቑ ስለ ዘሎ እሱ ክትስእ ኣለዎ ባህላ እየ ኣነ። ኣነ ናይ ካልእ ኣዶንኬር ጉዳይ ኣይኮነን። ሰብ መፂኡ ይስዓብ፣ ዘድልየ ይቃለስ፣ ዘየድልየ ከዓ ኮፍል ኣብ ገዝኡ። ኣብ መንጎና ኣትዩ ግን ሕልኽልኽ ኣይፍጠር። ስለዚ ሎሚ ሰባት ኣኪብካ ነቲ ቀዳማይ ጉባኤ ኮርዮም ኢኹም ኢልኩሞ ዘለኹም። ብሕልፊ ዜናስ ማስቲካ ዝበሃል ተዛሪብዎ ዘሎ ቃላት ከቢድ ቃላት እዩ ተዛሪቡ። እዞም ናይ ዓለት 16 ተፈልዮም ዘለዉ ንሕና ተፈሊና ዲና? መን ድዩ ተፈልዩ? መን ድዩ ቀዳማይ ጉባኤ ገይሩ? ቀዳማይ ጉባኤ ኣዲምና። እሶም እዮም ንዖም እዞም ተፈሊኹም ዘለኹም ናይ ዕለት 20 ዘይብል። ንምንታይ እዞም ናይ ዕለት 16 ተፈሊኹም ዘለኹም ኢሉ? ተፈሊና ዲና ንሕና? ንሕና ኣይተፈለና። ጉባኤ ጌርና ከም ሰባት፣ ሰብ ከዓ መፅዩ ተኣኪቡ። ስለዚ ብሕልፊ እዚኦም ፖለቲካ ትማል ትማል ዘየለ ቃላት ዓዘራ ተዛሪቡ ዋጋ ዘኽፈለና ከይኣክል እዚ ሰብ እዚ ሕጂ ድማ ተመሊሱ ዋጋ ከኽፍል በቃ። እዚ ዝተዛረቦ ቃላት እዚ ዋጋ እዩ ዘኽፍል። መዓስ ኢና ተፈሊና ንሕና? መዓስ ኢና ዓሌታውያን ኮይና ንሕና? መዓስ ኢና ኣውራጃውያን ኮይና ንሕና? ስለዚ፣ ጆን ብላክ ሓወይ እንታይ ክብለካ ይደሊ? ካብ ሕጂ እኒኦ እዞም ሰባት እዚኦም ናሕና ጉዳይና ኣይኮኑን። ኣነ እዞም ሰባት እዚኦም እብለካ ኣለኹ። ኣነ ጆን ኖ እንዶም እዞም ሰባት እዚኦም እዞም ትማል ጉባኤ ገይሮም ዝነበሩ ኣነ ጆን ብላክ ኣነ እንታይ ክብለካ ይደሊ? ኖ እንዶም እዚኦም ኣብ ሜዳ ወሪደ ክቃለስ እብለካ ኣለኹ ጆን ብላክ ሓወይ። ኣብ እንዳ ሻሂ ከማን ገንዘብ ከፊለ ሻሂ ከስትየካ ተኢሎምኒ ኣይኣምኖምኒ ኣነ። ሻሂ ከማን ከስትየካ ኢሎምኒ ብገንዘቦም ኣነ ኣይኣምኖምኒ። ምክንያቱ ዓቢ ጥልመት እዮም ገይሮም። ትማል ምሳኻ ዓይኑ ዝፈሰሰ፣ ኩሊቱ ዝወፀ፣ ሃይለን በርሀን እዮም ዝበኣሱ ዘለዉ፣ ለቲናን ኣኽበረትን እዮም ዝበኣሳ ዘለዋ ዝብለካ ንዝነበረ ሰብ ንዑ ኣብኡ ኣኽቢርካ ነቲ ምሳኻ ዝቃለስ ዝነበርካ ከም ሓደ ፀላኢ ጌርካ ኣቐሚጥካ እንታይ እዩ እዚ? ጥልመት እኮ እዩ እዚ። ከማሲ ኣብ ሕጂ እኒኦ ኣነ ጆን እዚኣ ናይ መወዳእታ ኣነ ከም ሰባት ኣይሪኦምኒ። ኣነ ብዛዕባኦም እዚኦም ክዛረብ ኣይደልን እየ። ምክንያቱ ታሪክ ንፈልጦ ኢና። ኣነሲ ኣቦታተይ እንታይ እዮም? እቲ ቃልሲ ወላ እቲ ህዝባዊ ግንባር ዝበሃል እንድሕር ሓቂ ክንዛረብ ተኮይንና ክንምክሓሉ ንኽእል ኢና። መን እዮም መስሪቶሞ እቲ ህዝባዊ ግንባር? መን እዩ ገባርን ሓዳግን ነይሩ? ንፈልጦ ኢና። እንድሕር ዳ ወላ ብታሪክ እንድሕር ተመፂኹም ክግንፀል ይኽእል እዩ እቲ መፅሓፍ። በቃ ሕጂ ሓፍ፣ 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 ሓፍ ኣይትበሉ። ንሰብ ክፀርፍዎ ትኽእሉ ኢኹም። ከነወዳእኩም ኢና ግን ፀገም ዘለና ኣይኮነን። ንሕና ንገብር እምበር ኣይንዛረብ። ጆን ብላክ ኣነ እንታይ ክብለካ ይደሊ? ካብ ሕጂ እኒኦ እዚኦም በጃኻ ነዚ ኣርእስቲ እዚ ኣንሒና ካሊእ ኢና ክንጥቀመሉ ዘለና እምበር ካብ ሕጂ እኒኦ ብዛዕባ እዚኦም ዘዛርብ የብልናን። ኣሞሎም ይሶም ተረዲእኻ ኣለኻ? ንሓደ ሰብ ኣሞሉ ተኾንካ እንታይ ክትገብሮ ትኽእል ጆን ብላክ? ወላ ሓንቲ ነገር ኣገደስቲ ይኮኑ እዚኦም ንዓና። ኣገደስቲ ይኮኑን። ርኢናዮ ኢና ነፍርሶ ዘለና ዝተኣከብናዮ ኣብ ናይ ሃምበርግ ሲ ኣንሕና ዓዲምና ዘምፃናዮ ሰብ ነይሩ። ኣብ ሃምበርግ ሲ ተዓዲሞም ዝመፁ ሰባት ከማን ንሶም ዓዲምናዮም ኣይኮናን፣ ብውልቆም እዮም መፂኦም። ክኾኑ ዝኽእሉ 100 ሰባት እዮም። 1400 ሰብ ግን ካብ ጀርመን ዝመፀ ሰብ ጥራይ ነይሩ። 1500 ከባቢ ንኸውን ነርና፣ 100 ሰባት እዮም ብላዕሊ ነይሮም ንሕና። ካብ ሽወደን ንዓ ብሓይሊ ንዓ ገለ ዶ ዘይነበረ ንዓ ኣኻኺብካ ገለ ኣይኮነን። ዋ ስለዚ ኣነ እዚኦም ሰባት እዚኦም ናይ ጥምቀት ድዮም ተኣኪቦም? ናይ ጸበል ናይ ኣምና ተኽለ ድዩ ነይርዎም? ጸበል ናይ ኣምና ኣረጋዊ ድዩ ነይርዎም? ንሕና ክንፈልጥ ኣይከኣልናን፣ ግን ገይሮም ኣለዉ። ደሓን ተሰማሚዕሎም ካሎ ናይ ጥምቀት ከዓ ገይሮም ኣለዉ። ምዚ ናይ ጎይታና መድሓንናን ኢየሱስ ክርስቶስ በዓለ ጥምቀት ጽቡቕ ተሰማሚዕሎም ኣሎ። ርሑስ በዓለ ጥምቀት ኢኻ ክትብሎም ትኽእል እምበር ርሑስ ቀዳማይ ጉባኤ ክትብሎ ኣይትኽእልን ኢኻ። ተረዲእኻ ኣለኻ? ሓደ ምሳኻ ይነበረ እንታይ ዓይነት ዋጋ ከፊልካ ዘይፈልጥ ኣይርዳእካ ማለት ሲ ዝሓለፍካ ናብ ሽወደን ዝኸድካ ኣብ ወረቐትካ ዝተሓደግካ ገለ መለ ገለ ሲ ሓደ ኣብ ገዝኡ ኮይኑ ሕንቺ ዝነበረልካስ ኣብኡ መፂኻ ኣብቲ ጉባኤ ከተዛርቦ? ዋ ከመይ እዩ ንሕና እንታይ ከመይ ድዩ ቃልሲ ኮይኑ? ወንሕና እኮ እሱ እኮ እዩ ዘዛርበና ዘሎ። ምስ ህግደፍ ዘፃላእና ዘሎ እንታይ ድዩ? ኣቦታትና ዋጋ ዝኸፈልዎ በዓል ኢሳያስ ምስ ሰዓብቲ መፂኦም ጨውዮሞ ኢልና ዘይኮና ንሓምም ዘለና። እዚ ኩሉ ወዲ ሓረስታይ፣ እዚ ኩሉ ጨጓር ዳንጋይ ዋጋ ከፊሉ ብሳሕል ከይዱ። በዓል እስያስ ግን ተሓቢኦም ነይሮም፣ ፈቐዶ ፍራንስ፣ ፈቐዶ ሶማል ኮይኖም ይሽርሙጡ፣ ይዝምዉ ነይሮም። ቃልሲ ኣቦታትና ግን ሰሪቖሞ ኢልና ዘይኮንና እናሓምም ዘለና። ህዝብና ዋጋ ዝኸፈሎ ንእንዶ ህዝብና ሲ የእዱጉና፣ በቃ የእዱጉና እዮም ዋጋ ከፊሎም። ግን እሰያስ እዚ ሽፍታ ምስ ክሳይ ኮይኑ፣ ስለዚ እዚ ከዓ ከምኡ እዩ። ስለዚ ኣነ ክሕረኩም እየ። ወዲ 40፣ ኣነ ወዲ 40 ኣይኮንኩን። መጀመርያ ወዲ 40 ትብሉኒ ኣለኹም። ኣነ ካብ ኤርትራ ወዲ 18 ዓመት እየ ወፅየ። በዚኣ ምክንያት ናይ መወዳእታ ቃላይ እያ። ወዲ 40 ዳ ተብዝሑሉ ኣለኹም። 40 ዓመት ዘይገበርኩስ ወዲ 40 ትብሉኒ። ኣነ ወዲ 18 ዓመት እየ። ኣብ ኤርትራ 18 ዓመት እየ። ወዲ 18 እየ። ወዲ 40 ከይትብሉኒ ኣይቅበላን እየ። ወዲ 40 እሞ ኣይኮንኩን፣ ወዲ 18። ካብ ኤርትራ ወዲ 18 ዓመት እየ ወፅየ። 40 ዓመት ጌና ብሕጂ ወዲ 29 ዓመት ኣለኹ። ጌና 11 ዓመት ኣለኒ ወዲ 40 ክኸውን። የቐንየለይ ጆን ብላክ ሓወይ፣ ክብረት ሃበለይ። Thank you, thank you ሰመረ። ጆኒ፣ እንታይ መስለካ? ሚት ጌርካ ኣለኻ ጆን? ኣነ ክሓልፈካ። ሚት ጌርካ ኣለኻ? ሚት ኣለኻ ባዕልኻ ጆን። ሕጂ ተዛረብ። ስማዕ ኣለኹ ዶ ሕጂ? እዋ፣ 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 ሕጂ ስማዕ ኣለኻ። ኦኬ፣ ወዲ ሓጎስ፣ እታ ናይ ዝነበረት ሰሚናር ገፋ ዓባይ እያ። ገፋ ዓባይ ካብ 1981 82 ተደሪፉላ እዩ። እዋይ ነበር ምዃን ክሓስም፣ እዋይ ነበር ምዃን ክሓስም፣ ሓፍኩፍ ትብል ነርካስ ደሓር ቅህም፣ ናይ ታሪኽ ሓተራ ብሓፋሽ ክህደን፣ ታሪኻ ኮንቶ ኮይኑ ናይ 81 ተባሂላ። ሕጂ ናይ ጀማ ታሪኽ እዩ ዝድገም ዘሎ እሞ ዮሃና በሎም። የቐንየልና ወዲ ሓጎስ። ንኺድ ሳሚ። ሕጂ እንታይ ምስለካ? ሰረተ ጀብሃ እንታይ እዩ? እንታይ ድሕፍር ነገር የብልናን። ካብ ሕጂ እኒአው ንፈርሖ ነገር የብልናን። ንፈርሖ ሕጊ እምበር፣ ኣነ ከም ሰመረ ዝፈርሖ ሕጊ እምበር ዝፈርሖ ሰብ የብለይን። ተረዲእኩም ኣለኹም? ዝገበርኩሞ ናይ ጀብሃ ዓባይ ድዩ ነይሩ? የስ፣ ባንዴራ ጀብሃ ሒዝኩም ኢኹም ውዒልኩም ኣብኡ። ባንዴራ ኣቦታትና ሒዝኩም ኣይኮንኩም። ወሰም እዮም፣ ኣይሕና ኣይኮንና። ሰብ ስቕ በሉ፣ ስቕ በሉ። ጆን፣ ንዓይ ክንደይ ግዜ መሊስካ ኣለኻ? ስቕ በል ኣይትዛረብ። እሞ ጆን ተነፊሕና እኮ፣ ሕማቕ እንዳረኣና ስቕ ኢልና ከመይ ጌርና ክንከይድ ኢልና ንዛረበኩም ነርና፣ ግን ኣይሰማዕኩምናን ኩላትኩም። ይመጽኣና ኣሎ ሰባት፣ ሰባት ብውሽጢ ይዛረቡ ኣለዉ ኢልና ነጊርናኩም ጆን፣ ኣቢኹምና ምስማዕ። በቃ ስቕ በሉ። ደሓን ንቃልሲ ኢልና ስቕ ኢልና ንስገሮ። ከይዶም ከይዶም ቀይሕ መስመር ሓሊፎም። ከይዶም ከይዶም በቃ ነዚ ባይቶ ክፀርፉ ጀሚሮም። ንዕቐት እኮ እዩ። ባዕልና መሪፅና ባይቶ ኮፍ ደበልናዮም ሰባት ሲ ተመሪፆም ኣይኮኑን መፂኦም ኢሎምና። ንሕና ባዕልና ኢና መሪፅናዮም። መን ድዩ መሪፅዎም? ኣይመረፅኩም እንዲኹም እቶም ካልኦት ሰባት? መሪፅና ኢና ኣምፂናዮም ንሕና። መሪፅና ክመርሑና ክኾኑና ክእሉ ሰባት ኢልና ብዓሌት ብዓፅሞም ከይረኣና መሪፅና ድልብናዮም ክመርሑ ዝኽእሉ ሰባት። እንታይ ኣለካ ኢኻ ሕጂ መምስ ኮነ ሕጂ ከምኡ ዝበሃል ነገር የለን። ድሕሪ ሕጂ እውን ወዲ በጃኽን ክኸይድ የብሉን። ንዓይ እንድሕር ገለ ገይረ በሉኒ፣ ሓመድ ግበሩኒ፣ ዋላ ቅተሉኒ እንተረኺብኩምኒ። ሕጂ ንፈርሖ ሰብ የለን። ድሕሪ ሕጂ በቃ ተጠንቂቕኩም ደሓን ኣይትዛረቡ። ዒሕ ዒሕ እንዳበልና ተነፊሕና ክንትኮስ ኣይኮናን። ዋ፣ ብጨንፈርካ ፋሕ ኢልካ ተመረፅ ተባሂልካ እንታይ ኮንካ ኢኻ ትኣቢ? እንታይ ኮንካ ኢኻ ትኣቢ ጆን? ዋ፣ ብጨንፈርካ ተመረፅ፣ በታ ሕጊ ዘላ ትኺድ በኣ ድሕሪ ተባሂልካ ሲ ከመይ ጌርካ ኢኻ ብዞባ ይመሓደር ነይልካ ናብ ምምሕዳር ሰጊርካ ትመፅእ? ወይ ናይ ዞባ ሙሉእ ባይቶ ኮይነ እየ ክመፅእ ኢልካ ትዛረብ? ግን ከይዱ ትፀለመ በቃ ዓሌታውያን ኮይኖም ገለ ኮይኖም መጀመርታ ሽዑ ንሽዑ እዮም ኣብ ናይ ዓሌታ መፅኦም ፀሪፎሞ። ካልኣይ ግዜ ኣብ ሆላንድ ተሲእኩሞ ብርጌድ ንሓመዱ፣ ሳልሳይ ግዜ ኣብ ሽወደና ተሲእኩሞ ጆን ሪስክ እናተዛረብኩም ከማን። ሕጂ በቲ ንስኹም ዝገበርኩሞ እልፊ መንካስ ንመንካስ በዓል ኣወል ስዒድ ይወራዘዩልኩም ጀሚሮም። ኣብኡ መፂኦም ሲ በቃ እዚ ናይ ኤርትራውያን እዩ ክብልኩም ጀሚሮም። ተሰኪፍና እኮ ማራ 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 ሲ ከይዱ። እዛ ሃገር እኮ ኩላትና ኢና ክንነብራ። ሕጂ ኣውራጃውያን እዮም ዓሌታውያን እዮም በሃል ነይሮም። ኣምፂና ኣሎም። ደሳለ እንተኮይኑ ናይ ዓዲ እንግሊዝ ብምሉኡ ሓላፊ ኮይኑ፣ እንተኮይኑ መርሃዊ ናይ ሙሉእ ሓላፊ ኮይኑ፣ በዓል መንሹም እንተኮይኖም እዮም ኣብ ካልኦት ዓድታት ዘለዉ ደቂ ካልእ ኣውራጃ ደቂ ካልእ ዓዲ ኣብ ቅድሚት መፂኦም። እንተኮይኖም እዮም መዓት ካብ ካልእ ኣውራጃን ካብ ካልእ ቦታን ኣብ ቅድሚት ይመርሑን ዝምርሑን ዘለዉ ኢልና ተዛሪብና። ምስ ዝሰማዕና ሰብ ስኢና። ድሕሪ ሕጂ ግን እቲ ባይቶ ዘሎ እንታይ ይስርሑ ዘሎ ይውፃእ። በጃኹም ስቕ በሉ። ስቕ ኣይንብል ኢና ድሕሪ ሕጂ። ስቕ ኣይንብል ኢና። ከመይ ጌርና ኢና ስቕ ክንብል? ተነፊሕና ኢና ክንመውት። ካብኦም በቃ ተሪኢኻዮም ተወዲቦም ስለ ዝመፁ ንወዲ ሰሌ ሰድዎ፣ ንካልእ ሰብ ሰድዎ፣ ንካልእ ሰብ ሰድዎ። ድሕሪ ክዛረብ ሪኦምኻ ብውሽጢ እሞ ብምፅሓፍ ኣረብሪቦምና ኢደውና። ደሓን ደይትገድፎ ስቕ ዘይትብል፣ ስቕ ዘይትብል እንዳበሉ። ኣይፈለጥካዮን ኮንካ ኢኻ፣ ገለ ኣይኮንካን ኢኻ እንዳበሉ ተረቢሽና ኢና ነርና። ትማሊ ግን እዝግሄር ኣውፂእዎ እንቋዕ ዳስ ኣይፈረሰ፣ ሕማቕ ርኢና ነርና። ጆን፣ ሕጂ እንቋዕ እቲ ዳስ ኣይፈረሰኩም፣ ብፅቡቕ ወዲእኹም ኣለኹም። ሕጂ እስኹም ከዓ ጌርኩምና፣ ኣሸቢርኩምና እምበሉና ነይሮም። እዝግሄር ኣውፂእኩም ኣሎ። ከምኡ ጌርካ መጎየዪ ትረኽበሉ ቦታ ተረኺቡ ፅቡቕ። ድሕሪ ሕጂ ግን ንኸዶ ቃልሲ ወዲ በጃኽን ሓቂ ሓቂ ንገሩና በቃ። ባትሪ ትውዳእና ኣላ፣ ሳማ ቀልጥፍ ናትዮም። ሓደ ሓደ ክቐልጥፍ እየ። ሕጂ ጆን፣ ኣብዚኣ ክንፈልጣ ዘለና በቃ ንገሩና። እቲ ቃልሲ እቲ ቅድሚ ሕጂ ናይ ኤርትራ ኩሉ ሰብ ሚት ግበራ። ብኤርትራዊ ብኤርትራዊ ዝኸይድ ነይሩ። በቃ ኩሉ ኤርትራዊ ተቃሊሱ። ንገሩና በቃ እቲ ሓቂ። መን ካብ መን ንቃለስ ኣሎ ንገርዋ፣ ብፀብፃብ ንገርዎ ነቲ ሰብ። በቃ ይፍለጥ። ፈሊጥና ክንቃለስ። መን እዩ ዋጋ ዝኸፍል ዘሎስ ክንፈልጥ እንደለና ከም ሰባት። ድሕሪ ሕጂ ንገሩና። መን እዩ ዋጋ ዝኸፍል ዘሎ? መን እዩ ዋጋ ዘይከፍል ዘሎ? ንገሩና ኣብዚ ቃልሲ። መን ካብ መን ይበዝሕ? ንገሩና። ክንፈልጥ እንደለና። ጽባሕ ንግሆ ዘጋጠመ ምስ ኣጋጠመ ከምዚ ነርና ትርጉም የብሉን። ዘሎ ኣብቲ ሓቂ ዘሎ ኣብ ባይታ ንገሩና ክንፈልጥ እንደለና ንሕና። እዚኣ ጽፍፍቲ ነገር እያ። ኩሉ ሰብ ኤርትራዊ፣ ኩሉ ሰብ ሲ ኣይትኸይድ ጆን ሓወይ፣ እዚኣ ናተይ ርእይቶ እያ። እቶም ካልኦት ከዓ ማስ ሜዳ ሓይሊ እዩ ዘለዎ፣ ሓይሊ ኣለዎም። እዚ ዘረባና ክሰምዑ ከለዉ ዝቁንዘዉ ሰባት ብዙሓት ኣለዉ። ከምቲ እሶም ክዛረቡ ከለዉ ንቁንዞ ዝነበርና፣ ከነቆንዝዎም ኢና ንሕና ኣብዚ መፂና። ማስ ሜዳ ኣይትዛረብ ገለ ጆን፣ ትኽኢልካ መዓልታዊ መፂኻ ተዛረብ። መዓልታዊ መፂኻ ተዛረብ። እንታይ ኮይነ እያ ኣብ ናይ ሳሚ ሽኮር፣ ሞኒካ፣ ዋልታ ሃገር ገለ ጎስጉስልና ዋላ ህግደፍ ምፁ ዝብሉ ነበሩ። እንታይ ኮይነ እዮም? ማስ ሜዳ ሓይሊ ስለ ዘለዎ እዩ። ኣሕና ካብዛ ማስ ሜዳ ኣለና። ኣብዛ ማስ ሜዳ ድሕሪ ሕጂ ኣለና። ንዋጋ ከዓ ነዚ ንኸዶ ዘለና ዋጋ ኣሕዋት ክትፈልጡ ኣርባዕተ ክንነግረኩም ኦኬ፣ ነበርኩም። ቴንክ ዩ ሳማ ዓርከይ። ዋላ ክንሞተሉ ባትሪ ንኽእል ትኸደኒ ኣላ እንዳበልና ኦኬ፣ ወይ ቴንክ ዩ። ሰምሓሪ፣ ሃቦ፣ ሃቦም፣ ሃቦም። ንኺድ ወዲ ስሉም ዓርከይ፣ ዓቕሊ ጌርካ ብጣዕሚ ንኺድ ሕፅር ሕፅር ኣብላ ድሕሪ ንጫሕና ኸበይ። ቴንክ ዩ። ኣነስ ሰላም ሰላም መጀመርታ ኩላትኩም ኣሕዋት ኣብ ታሕቲ ብላዕሊ ዘለኹም። እዚ 2000 መንእሰይ ኣነ እንታይ ክብሎ ዝደሊ ክሓስብን ክትንትንን ክኽእል ኣለዎ። ሕጂ ንዓናሲ ዕዮ ገዛ ኮይንና ትርእይዎ ኣለኹም። ትማል ብኡ ገና ሰሙን ሙሉእ ክንዛረብ ኢና በዚ ቴማ እዚ። ሕጂ ንሕና ክንገብሮ ዝግባኣና ግን መንእሰይ ከመይ ገይሩ ስጉምቱ ይኸይድ፣ እቲ ኣብ ኢድካ ዘሎ ሓሳባት ናቶም ርኢናዮ ኣለና። ኦኬ፣ ብጣዕሚ ንዓና ከም ዘይመስል፣ ንዓና ከም ዘይመስሉ ርኢናዮም ኢና በካይድኦም ማለት እዩ። ኣብ ዓዲ ዘሎ ግን ዕዩ ይሰርሕ ኣሎ። ንዓና እዚኣ ሂብና ዕዩ ይሰርሕ ኣሎ። ኦሬዲ ካልእ እውን ክበና እዩ ሕጂ ዝመጽእ ኣሎ መዓት ንዓና ዝበታትን ሓሳባት። ብኡ ከዓ ክንቅኒ ኢና። ዕድሜና ሙሉእ ከምኡ ኢልና ክንከይድ ኢና ማለት እዩ። ሕጂ እንታይ ክብል ደሊ ጆን፣ ከምቲ ኮስኪስካ ነዚ መንእሰይ ብዝተፈላለየ ዓይነት ናቱ ስምዒት ተረዲእካ ዝመፀኻ ኣብዚ ማስ ሜድያ ከንብብን ክርዳእን ከስተንትንን ብፅባሕ ክሓስብን ከም ዘለዎ ናይ ግድን ሓላፍነት ሓሳባት ክህልዎ ክኽእል ኣለዎ። ኣብዚ እውን ኣድላዩ ጎስጓስ። ሕጂ እንታይ እዩ? እዞም ከይዶም ዘለዉ ኦሬዲ ከይዶም እዮም፣ ክምለሱ እውን ኣይክእሉን እዮም። ንዓና ዝመስል ሓሳብ እውን ኣይረኣናሎምን። በዓል ስዒድ ተወከል ብርጌድ ንሓመዱ 2 ዓመት ሙሉእ ነደ ትግራይ እዩ ዓይኑ ነቒሩ፣ ነደ ትግራይ እዩ ኩሊቱ ሰንኪሉ ክብሉኻ ከለዉ ካብዚ ዝኸፍእ የለን። ትማል ሓቂፍካዮ ምስኡ ክትምስ። ሕጂ እንታይ ከቐምጠልካ ዝኽእል መንእሰይ ሓወይ ኮንካ ሓፍተይ? በዛ ጽባሕ ትመጽእ ንሕና ዓድና ኣቲና ከመይ ጌርና ስድራና ሓቂፍና ዝወደቐት ሃገር ኣላትና፣ ነዛ ሃገር እዚኣ ብኸመይ ንጽግን ሓሳባትና ናብኡ ክኸውን ክኽእል ኣለዎ። እዞም ሰባት እዚኣቶም ኣብ መገዲ ምስ ጸንሑና ሽዑ ናትና እጃም ይኹን። ኦሬዲ እዚኣቶም ጸግዖም ሒዞምልና እኮ እዮም። ጽርግያ ይዓግቱናን እዮም፣ ኣብ መገዲ ይኮዱን እዮም። ምሳና ዝመስል ሓሳብ ዝኾነ ዓይነት ሓሳባት እውን የለን። ስለዚ በዚኣቶም ሕጂ ክንቅጽል የብልናን። ሓሳባትና ናበይ ክኸውን ክኽእል ኣሎ? በቃ ነቲ ዓዲ ከሊእና ዘሎ ክንኣቱ ስድራና ክንሓቁፍ ከሊእና ዘሎ በቃ ኣብኡ ሓሳባትና ክኸውን ክኽእል ኣለዎ። እዚ ሕጂ እዚ ግን ዕዮ ገዛ ሂብናስ እንደገና ዝሰርሕ ኣሎ። በቃ ትርእይዎም ኣለኹም። ኣብ መዋእል እዚኣ ጥራይ እያ ተጋጥም ኣብዚ ቃልሲ። ኣብ መዋእል በቃ ይርእየ ኣብ ካልእ ቃልሲ ኣትየ ይፈልጥኒ ግን ንዕዘብን ንመሃርን ነርና። ኣብ ዝኾነ ግን ነንሕድሕዶም ኣባኢሱ እሱ ስርሑ ቅጽል። ገና ንዓና ኣባኢሱ ሕጂ ኩናት ክቕጽል እዩ። ሕጂ እንታይ ከቐምጥ ደልየ? ንሕና ኣብዛ ውሽጢ ሓንቲ ሃገር ከለና ጥራይ ነንሕድሕድና ዘይተረዳዳእና፣ ጽባሕ ሃገር ምስ ተቐበልና ከመይ ጌርና ጎረባብትና ከድና ኢንቨስት ክንገብር ንኽእል? ከመይ ጌርና ንሕና ዲፕሎማሲ ክንገብር ንኽእል? ኣብዚ ሓሳባት እዚ፣ እዚ መንእሰይ እዚ ክነቕሓሉ ዘለዎ ሓሳባት እዩ። ስለዚ ኣነ እንታይ ከቐምጥ ድኽእል መንእሰያት ኣሕዋተይ፣ መጀመርታ ሓሳባትካ ክትውንን ክትክእል ኣለካ። እዞም ሰባት እዚኣቶም ንዓና ኣይመስሉን እዮም፣ ኦሬዲ ከይዶም እዮም። ኣብ መገዲ ተጸኒሖምና፣ ናትና ዕዮ እዩ ድሕሪኡ። ናትና ዕዮ ሕጂ ንገብሮ ግን ከመይ ገይሩ ግሎባል መጺኡ ኣብ ነፍሲ ወከፍ ከተማ ምስ መንእሰይ ይረዳዳእ። እዚ ሓሳባት እዚ ክመጽእ ክኽእል ኣለዎ ጆን። ግሎባል መሪሕነት ዘሎ ከመይ ገይሩ መንእሰያት ናይ ብርጌድ ንሓመዱ ኣብ ነፍሲ ወከፍ ከተማታት ከመይ ገይሩ ሰሚናር ገይሩ ምስኡ ተረዳድዩ ኩነታት መንእሰያት እፈልጥ ክኸውን ክኽእል ኣለዎ እምበር፣ እዚ ሕጂ ንዓና ወላ ሓንቲ እዚ እንታይ እዩ? ወላ ሓንቲ ጥቕሚ ይብሉን በዚኦም ክንዛረብ ንሕና። እንትርፎ ግዜና ክነጥፍእ። ስለዚ ምንቕቓሕ ጽቡቕ እዩ፣ ግን ሓንቲ ናይ መወዳእታ እንታይ ክብላ ድኽእል፣ መራሕቲ ግሎባል እንድሕር ኣለዉ ኮይኖም ብልክዕ ሰሚናር ክገብሩ ክኽእለዎም፣ ክመጹ ክኽእለዎም፣ ከተማ ከተማ ሕቶ መንእሰይ ክሰምዑ ክኽእሉ ኣለዎም። መንእሰይ ድልየቱ እንታይ እዩ ክዕዘቡን ክርድኡን ክኽእሉ ኣለዎም። ስለዚ ኣነ እንታይ ከቐምጥ ድኽእል፣ እዚኣቶም ኣብ መገዲ ምስ ጸንሑና ሽዑ ኢና ንሪኦ። ስለዚ ንሕና ዓድና ኣቲና ስድራና እናሓቕፈሉ ሃገርና ንጽግነሉ ሓሳብ እዩ ዘለና። ምስ ማንም ወዲ ሓማሴን ኣይጸገመካ፣ ወዲ ሰራየ ኣይጸገመካ። ካልኣይ ከኣ በልማማ ኣውራጃ ኣይትጽረፉ ፕሊስ። ደቂ ሰራየ ኣብኡ ይተኣከቡ ይተኣከቡ፣ ደቂ ኣከለ ይተኣከቡ ይተኣከቡ፣ ደቂ ሓማሴን ኣብኡ ይተኣከቡ ይተኣከቡ። ሜሮን ንወዲ ሓማሴን ኣይውክልን እዩ። ሜሮን ንገዛእ ርእሱ ከማን ክሓስብ ዝኽእል መንእሰይ ክብሎ ኣይክእልን። ስለዚ ንወዲ ሓማሴን ኣይመስልን እዩ። እቶም ኣብኡ ዝኸዱ እውን ደቂ ሰራየ ይኹኑ ደቂ ኣከለ ይኹኑ ኣብኣ ከይዶም ዘለዉ ንዕኦም ጥራይ እያ ትምልከት። ነቲ ኣውራጃ ትምልከት ሓሳባት ክኸውን የብሉን። ክንደይ ተቓለስቲ ምሳና ክሳብ ዘለዉ ማለት እዩ። ተንክ ዩ ኣሕዋት። ጆን ሓው። ኦኬ፣ ተንክ ዩ። ንኸይድ ጫሕማ፣ ጫሕማ ናይ ሓንቲ ደቂቃ ክበካ ወይ ደቂቃ ፈረቓ። ባትሪ ትኸይድ ኣላ፣ ትመውት ኣላ። ጫሕማ ኣላ ድያ? ጫሕማ። ኦራይት፣ በቃ ሕራይ፣ ደኺምካ ይርእየካ ኣለኹ፣ ጨቕለውለው ትብል ኣለኻ ምስለኒ እሞ። ኖ፣ ኣብ ደገ ኣለኹ እምበር ባትሪ ወዲኣትኒ። በቃ ሕራይ፣ ሕራይ፣ ሕራይ። ሓንቲ ደቂቕ ጥራ ኣቢለ ክዛረብ እየ። ኩሉ ይዝረብ ኣሎ። ምዝራብ ጸገም ዘለዎ ጉዳይ ኣይኮነን። ብሓጺሩ ግን እዚ ከይዲ እዚ ኣብ ደብረ ዘይቲ ኣብ ስምረት ዝተፈጸመ፣ ኣብ ውድብ ሓድነት ኤርትራውያን ንፍትሒ ዝተፈጸመ፣ ኣብ ሕድሪ ዝተፈጸመ ፍጻሜታት እዩ ሕጂ ዝድገም ዘሎ ማለት እዩ። ሕጂ ኣታ ወለዶ፣ ኣታ መንእሰይ፣ ትማሊ ንግሆ ዝነበሩ ተቓለስቲ ናይ ስምረት ንበሎም፣ ናይ ካልእ ንበሎም፣ ንጀብሃ ይኸስዋ ነይሮም። ንሕና ንዕኦም ንኸሶም ጸኒሕና። ጽባሕ ንግሆ ከዓ ንዓና ዝኸሰና ከይመጽእ ሎሚ ነዚ ቃልሲ እዚ ገጥ ኣቢልና ክንሕዞ እዩ ዘለና ማለት እዩ። ካብዚ ዝሓለፈ ክንመሃር እዩ ዘለና ማለት እዩ። እቶም በዓል ስምረት ንበሎ፣ እቶም በዓል ሕድሪ ንበሎ፣ እቶም በዓል ውድብ ሓርነት ኤርትራውያን ንፍትሒ ከምዚ መድረኽ እዚ፣ ከምዚ ዕድል እዚ ገይሮም ብጌኑ እንከሎ ነቲ ጠንቅን ርስሓትን ስለ ዘይፈለጥዎ እዮም ረማዕማዕ ኢሎም ወዲቖም። ጽቡቕ ኣጋጣሚ ኮይኑ ግን ርስሓት ኣቐዲምካ ምፍላጥ ማለት ጽቡቕ ዕድል እዩ ንቃልስና። እዚ ኣነ ከም ጽቡቕ ዕድል እየ ዝሪኦ እምበር ከም ሕማቕ ዕድል ኣይሪኦን እየ። ምኽንያቱ ኣብ ውሽጥኻ ተሰጋሲጎም፣ ሕግን ሕጋውነትን ምስ ገበርካ፣ ዓለም ለኻዊ ጉዕዞ ምስ ገበርካ፣ ንዓለም ሙሉእ ከፍርሱ ዝግብኦም ኣብ ሓደ ቦታ ተጨማሊቖም ንሶም ታርጌት ኮይኖም እዮም ተሪፎም ዘለዉ። ስለዚ ታርጌት ኮይኖም መትረፊኦም ምኽንያት ሕጂ ኣብቲ ዲቴይል ኣትየ ክዛረብ ኣይደልን እየ። ምኽንያቱ ኩልና ነናትና ርድኢት ክንገልጾ ቀኒና ኢና፣ ንገልጾ ኣለና ማለት እዩ። ሓንቲ ነገር ግን ናይ መወዳእታ ክላበዋ ዝደሊ፣ ናይ መወዳእታ ክላበዋ ዝደሊ ማለት እዩ። መጀመርታ ኣጀንዳ ሂቦምና ስለ ዘለዉ፣ ፕሊስ፣ እቲ ብርጌድ ንሓመዱ ዓለም ለኻዊ ዓለም ዓመት ሙሉእ ክኸዶ ዝኸደ ጸንሒ ኣብ 2024 ሓድሽ ቅዲ፣ ሓድሽ ኣጀንዳ ክፈጥር ኣለዎ። እዚ ኣጀንዳ ናይ ህግደፍ እውን ስለ ዝኾነ ኣብኡ ኮለል ከም ንብል ገይርና ስለ ዘሎ፣ ብዛዕባ ዓድና ዓበይቲ ሚድያ ገይርና ስትራተጂ ከመይ ገይርና ኣብ ውሽጢ ኤርትራ ባይታ ክፍጠር ይኽእል። በቃ ንሕና ሲ ነዞም ሰባት እዚኦም ረሲዕና ሲ ከመይ ገይርና ናይ ባዕልና ኣጀንዳ ክንፈጥር ክንክእል ኣለና። ካብ ዝቕጽል ሰሙን ሓድሽ ኣጀንዳ፣ ሓድሽ ስራሕ ብርጌድ ንሓመዱ ክሰርሕን ክወፍርን ክኽእል ኣለዎ እምበር ኣብዚ ከምዚ ዓይነት ነገር ኣጀንዳ ተጸሚዱ ኮፍ ክብል የብሉን። ካልኣይቲ ክብላ ዝደሊ ዓለም ለኻዊ ብርጌድ ንሓመዱ ለሰይ ካብ ዘለኽዎ ከተማ ጀሚርና ንሕና ፑሽ ንገብሮ ነገር ተልዩ ኮይኑ ንላዕላይ መሪሕነት ኩለን ዓለም ለኻዊ ብርጌድ ንሓመዱ መሪሕነት እዞም ሰባት እዚኦም ንሕና ብዓይኒ ኣውራጃ ርኢናዮም ኣይኮንና፣ ብዓይኒ ገለ ኣይኮንናን። ብመትከልን ብዕላማን ገይሮሞ ዘለዉ ብመትከልን ብዕላማን ምሳና ዘይነበሩ ሰባት ኣሳቲፎም ጉባኤ ክሳብ ዝገበሩ ኩለን ዓለም ለኻዊ ከተማታት ብዛዕባ እዚ ጉዳይ እዚ መርገፂን መግለፅን ከውፅኣ ፀቒጥና ክንሰርሕ ክንክእል ኣለና። ከምኡ ዘይገብራ እንተኮይነን ኩለን ብርጌድ ንሓመዱ፣ ዓለም ለኻዊ ብርጌድ ንሓመዱ ነናይ ከተማኡ ነናይ ሃገሩ ብዛዕባ እዞም ሰባት እዚኦም መግለፂ ዘየውፅኣ እንተኮይነን ኣነ ንባዕለይ ቃልሲ ብፍፁም ተኣምር ምስ ብርጌድ ንሓመዱ ክቃለስ ክቕፅል መደብን ዕላማን የብለይን ብሓፂሩ። ብፍፁም ተኣምር። ምክንያቱ ፅባሕ ንግሆ ከምዚ ነርና እባ፣ ከምዚ ነርና እባ፣ ዋየ ገለስ ዝበሃል ነገር ክኸውን የብሉን። ብዕላማን ብመትከልን ምሳና ጠጠው ዘይበሉ ሰባት፣ ብዝነቆሩ የሕዋትና፣ መዓናጦም ዝወፁ የሕዋትና፣ ህይወት ናብ በቃ መዓሙቕ መስዋእቲ ዝኸፈለ ሓውና ዝላገፁ ዝነበሩ ሰባት ሎሚ ብርጌድ ንሓመዱ ኮይኖም ኣብ ኣዳራሽ ውዒሎም ፅባሕ ንግሆ ክንደራደር ኢና ካብ ዝብሉና ኩለን ብዕላማን ብመትከልን ካባና ተፈልዮም ክሳብ ዝሃለዉ ዩኬ ትኹን፣ ጀርመን ትኹን፣ ሽወደን ትኹን፣ ሆላንድ ትኹን፣ ኣሜሪካ ትኹን፣ ካናዳ ትኹን፣ ኩለን ብዛዕባ እዞም ሰባት እዚኦም ንፁር መግለፂ ሎሚ ከውፅእ ኣለወን። ነዚ ኢና ክንሰርሕ ዘለና። ብዛዕባ እዞም ሰባት እዚኦም ፖይንቲ ብፖይንቲ እቲ ንሶም ዝገበርዎን እቶም ንሶም ዝዓደምዎምን እቲ ንሱ ዝወዓልዎ ዋዕላን ብመትከልን ብዕላማን ምሳና ጠጠው ዘይበሉ ሰባት ገይሮም ጉባኤ እንተ ገይሮም ፅባሕ ንግሆ መዛረብትና ኣይኮኑን። ዋላ ሓንቲ ካብ ህግደፍ ንፈልየሉ ነገር የለን። ስለዚ ኣነ ሕጂ እውን ጆን ክብለካ ዝደሊ ነገር ተልዩ ኮይኑ ዓለም ለኻዊ ብርጌድ ንሓመዱ ርክባት ክግበር ኣለዎ ብውሽጢ፣ መግለፂ ድማ ከውፅእ ኣለዎ ብዛዕባ እዞም ሰባት እዚኦም። ኣብዚ ፀቒጥና ክንዛረብ ንክእል ኣለና። መግለፂ የውፅኣ ብድሕሪኡ ፎርጌት ንርስዖም፣ ንሕና ጉዳይና ብዛዕባ ህግደፍ ጥራሕ ንዛረብ። ቴንክ ዩ ወዲ ኣሎ። ስማዕ የለኻን። ኦኬ፣ ቴንክ ዩ። ድምፂ ስለ ዝገብረልኩም ዘለኩ እዩ ፀገም ኮይኑ ዘሎ። ዝኾነ እቲ ንሕና ካብ ሕጂ ንደሓር ነፍሲ ወከፍ ሰብ መርገፂ ከነፅር ክኽእል ኣለዎ። ነዚኣ መርገፂ እንተዘየነፂሩ ኣብ ቃልሲ በለካ ለኽዓካ፣ ሕኸኸና ሓከካ፣ ጉተተኒ ጎተካ ዝበሃል ነገር የለን። ኣብ ነፍሲ ወከፍ ዓዲ ዘለዉ ኣባላት ብርጌድ ንሓመዱ በብናተን ዓዲ እንታይ ተገይሩ ኣሎ? ትማሊ ገበን እዩ ተፈፂሙ ዘሎ። ብስነ ሓሳብ ኣይኮናን ተፈላሊና ዘለና፣ ሕጂ ብዕላማ እዩ። ብዕላማና ከዓ ንፁር ክኾን ኣለዎ። ናበይ ንኸይድ ከዓ ክንፈልጥ ክንክእል ኣለና። ነዚ ዘይኣምኑ መራሕቲ ይኹኑ ተራ ኣባላት ኣብ ነፍሲ ወከፍ ዓዲ እንድሕር ደኣ ናብኣቶም ፅግዕ ዝብል ተኮይኖም ምስኣቶም ክፅግዑ እዩ ዘለዎም። እቲ ብርጌድ ንሓመዱ ከዓ ብሰላምን ብፍቕርን ስርሑ ክቕፅል እንተኮይኑ ነዚ ጉዳይ እዚ ክፀሪ ክኽእል ኣለዎ። እሶም ኦረዲ ናቶም ዕላማ ነፂሮምና ኣለዉ። ምስ ፀላእትና፣ ምስ ኣንፃር ክብርታትናን ኣንፃር ዕላማታትናን ዝኸዱ ሰባት ምስኣቶም ሽርክነት ብምሓዝ ኢዶም ሓፍ ኣቢሎም ኣለዉ። ንሕና ከ እንታይ ኢና ክንገብር? What do you want to do? እንታይ ኢና ክንገብር? እዚ እዩ ዘሎ እቲ ሕቶ። ኣብ ቃልሲ መትከልካ ንፁር ተዘይኮይኑ ክትዕወት ኣይትኽእልን ኢኻ። ከይሓልፉና ከይክዱና 10 ሰብ ክትብል ከይሓልፉና እሞ ኣብ ባይታ ዋላ ሓንቲ ዘይብሎም ጁጅማጁጅ ንዓኣቶም ክተኽብር ክትብል ዕላማኻ እንድሕር ደኣ ብንፅር እንተዘየቢልካዮ ኣኺልካ ትጠፍእ ጥራሕ ኢኻ። ትጠፍእ ጥራሕ ኢኻ። ኣነ ከም ጆን ብላክ ሰባት ከመይ የምፅእ፣ ሰባት ከመይ የፍርስ ኣንዳዕዲዐ እየ ዝፈልጥ። ሰባት ከኣ ኣብ ስራሕ ከመይ ገይረ የዋስእ ከኣ ኣንዳዕዲዐ እየ ዝፈልጥ። ብትምህርቲ ዝረኸብክዎ ኣይኮነን እዚ፣ ብተመክሮ ዝረኸብክዎ እዩ። ዘናይተንን ዘመክሓንን ኣይኮነን። እጃመይ ስለ ዝፈልጥ እየ ማለት እዩ። ክደግመልኩም እዩ። ኣነ ከም ጆን ብላክ ሰባት ከመይ የምፅኡ፣ ከመይ የምፅእ፣ ሰባት ከመይ የፍርስ ኣንዳዕዲዐ እየ ዝፈልጥ። ብተመክሮ ኢኻ፣ ብትምህርቲ ኣይኮነን። እቶም ትምህርቲ ኣለና ትብሉ ንፈልጠኩም ኢና። ንሓንቲ ቶፒክ ክትፃወሩ ዘይትኽእሉ፣ ኣብ ደገ ዘይትወፁ፣ ዋጋ ዘይትኸፍሉ፣ ፓምፐር ናይ ደቅኹምን ብደሞዝ እንዳሰራሕኩም ትነብሩ ኢኹም። ንሕና ግን ብደሞዝ ዝቆፅረና ሰብ የለን። ደሞዝ ናህና ህይወት ህዝብና እዩ። ደሞዝ ናህና ህይወት ሃገርና እዩ። ስጋብ ብህይወት ኢና ዋጋ ንሕተተሉ። ዋጋ ንሕተተሉ ዋጋ ዕዳጋ ይነእትወሉ። ስለዚ እዚ ትማል ተገብረ ኣንፃር ዕላማታትናን ኣንፃር ክብርታትናን ስለ ዝኾነ ነፍሲ ወከፍ ዓዲ ዘለኽን ብፍላይ ሕጂ ኣስማት ክንጠቕሰክን ኣይደልን እየ። ምስኣቶም ጠጠው ዝበልክን ሃገራት ኣለኽን። ሕጂ መርገፂኽን እንተዘየነፂርክን ምስኣቶም ክንከይድና እንተኢልክን ጉዳይና ኣይኮነን። ንሕና ግን ክንዛረበሉ ኢና፣ ክንካትዓሉ ኢና፣ ኣብ መጨረሻ ውፅኢት ክንረኽበሉ ኢና። ነዚ ኣገባብ እዚ ግብረ መልሲ ፊድባክ እንተዘይሂቡ እቲ ብርጌድ ንሓመዱ ዓለም ለኻዊ ይኹን በብሃገረን ይኹና ፅባሕ ንግሆ ኣታ ወሎ እነግረካ ኣለኹ ኣነ፣ ኣታ መንእሰይ እነግረካ ኣለኹ ኣነ። You have to be careful ንዕላማኻ። ኣንፃርካ ዝኸዱ ሰሚዕኻዮም ኣለኻ፣ ኣንፃር ኣያታትካ ዝኸዱ ርኢኻዮም ኣለኻ፣ እቲ ዋጋ ዝኸፈልካዮ ከማን ዋጋ ዕዳጋ ርኢኻዮም ኣለኻ። ነዚ እንድሕር ኢድካ ሓፍ ኣቢልካ መትከልካ ንፁር ተዘይኮይኑ ኣኺሉካ። Time is over። ነዛ ክሰርሓሉ እየ ኣነ። ኣይገድፈሉን እየ። እዞም ስቕ ኢልኩም ኣብዚ ሕጂ የኽብረኩም እየ። እንታይ ክዓብሰልና እዩ ርእይቶና ዶ ገለ ትብሉ ዘለኹም? ነዚ ተዘይሰሪሕናሉ፣ ሎሚ ዝበላዕኻዮ ድሕር ዳረሲዕካ ድቅስ ተኾንካ ኣኺሉካ እዩ። ንሳቶም ደቂሶም ኣይሓድሩን እዮም። ነዛ ኣትዮማ ዘለዉ ሪስክ ንዘንት ዕለት እንዳተሰቃይዋ ስለ ዝነብሩ ምስ ከማና ፀላእትና ዝምድና እንዳገበሩ ንዓኻ ከፍርሱኻ ክብገሱ እዮም። ከመይ ጌርካ ጎሪሕካ ግን ካልእ ትገብር ንስኻ ክትፈልጥ ትኽእል ኣለካ። ኣታ ንስኻ ንመን ኢኻ እታ ገለትካ ዘለኻ ወዲ ኣረጊ ሸርሙጣ ውፃእ። ውፃእ ንዓል ዲነክ። እንታይ ሕርር ሕርር ወልዳ ደንቆሮ። ደንቆሮ፣ ደንቆሮ። ውፃእ ንዓል ዲነክ። ንዓይ ትፈልጠኒ ኢኻ ንስኻ። ኣነ ንዓኻ ኣይኮንኩን ዓሌትካ ምሉእ ከማን ከሰራስረካ እየ። ትፈልጠኒ ኣለኻ። ስለዚ ብዕላማ እየ ኣነ መፅየ ዘለኹ ነዚ ደንበ ተቃውሞ። ብዕላማ እየ ዋጋ ዝኸፍለሉ። ብዓዲ ዓድኻ ብሓዋይ ሓውኻ ዝኸይድ ነገር የለን። ዕላማ እንተኮይንኻ ብዕላማ እዩ። ንዕላማይ ከዓ ስጋ መጨረሻ እየ ዝኸደሉ ምስ መንእሰይ ዝኾነ። ነዚኣ ከየፅረና ኣይንድቅስ ኢና። እዚኣ ክብለኩም ደሊ ሰሰናይ ንዓኹም ባትሪ ውዳእኒ ኣሎ። ኣብ ቀፃሊ ክንራኸብ ኢና። እዚ ቶፒክ እዚ ይፅልእዎ። ምክንያቱ ፀላእትና እንታይ ይሓስቡልና ንፈልጥ ኢና። እሶም ጎራሓት እዮም። ኣብ ባይታ ክቀርቡኻን እዮም። ኣብ ማስ ሜድያ ክፀርፉኻ እዮም። ምስ ከማኻ ፀላእትኻ ግን ተሻሪኾም ዳትማል ዝገብርዋ እዮም ዝገብሩ። ጀብሃ ዓባይ ሪኢኹም እዮም። ጀብሃ ዓባይ ኣስናና ዝወደአት ተኹላ ኣሪጋ ተሪፋ። እዚኣቶም ካዘስ እዮም ጀብሃ ዓባይ እዮም። ዋላ ሓንቲ ዝፈልጡን እዮም። ናጎባ ሽፍታ እንዳበሉ ዕድሜኦም ሙሉእ ኣብ ስደት በልዮም። እዚኦም ከዓ ነዚኣ እዮም። ንሕና ኣይተበግሱ ኢልካ እዮም ዝብገስ ኣካል የብሎም። ኣብ ናይ ቴዲ ፕሬስ፣ ኣብ ናይ ኣሰና ኣብኡ ከይዶም ሚፂፅ ክብሉ ክእሉ እዮም። ካልእ ግን no way in the highway። እቲ በዓል መትከል ካብ መትከሉ ክኸይድ ኣለዎ። ምስዚኣቶም ብስነ ሓሳብ ዘይኮንና ብዕላማ ተፈላሊና ስለ ዘለና ምስዚኦም ዘዛርብ ዘይኮነ ዕላማና ከመይ ጌርና ንቕድሚ ንስጉም ጥራይ እያ። እዚኣ ክብለኩም ደሊ። ሰሰናይ ንዓኹም። ብሩኽ ናይ ዕረፍቲ ግዜ ግበረልኩም። ኣብ ቀፃሊ ክንራኸብ ኢና።